ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ብዓብደላ ኣብርሃ ዝተዳለወት ዛጊት ዝዓበየት ምዃና እትጥቀስ መዝገበ ቃላት ቋንቋታት እንግሊዝ ብሊን ኣብ ኣገልግሎት ውዒላ። እዛ ጃህራይ ዝተሰምየት መዝገበ ቃላት ኣብ ዕለታዊ ምብህሃል ዘገልግሉ 10,000 ቃላትን ሓረጋትን ቋንቋታት እንግሊዝ ናብ ቋንቋ ብሌን ዝተርጎመት እያ። መጽሓፍ ጃህራይ ንተምሃሮ፣ ጸሓፍቲ፣ ተርጎምቲ፣ ተመራመርቲ ቋንቋታትን ካልኦትን ከተገልግል እትኽእል ኣብ ርእሲ ምዃና፣ ቋንቋ እንግሊዝ ክመሃሩ ንዝደልዩ ኮነ በንጻሩ ቋንቋ ብሌን ንዘጽንዑ ግዱሳት እውን ጠቓሚት ክትከውን እያ። እዛ ኣብ 2023 ኣብ ኢትዮጵያ ከተማ ኣዲስ ኣበባ ተሓቲማ ኣብ ዕዳጋ ውዒላ ዘላ መጽሓፍ፣ ኣብ ምምዕባልን ምዕቃብን ቋንቋ ብሊን ልዑል እጃም ክህልዋ እውን ትጽቢት ይግበር። ኣዳላዊ መዝገበ ቃላት ጃህራይ ዓብደላ ኣብርሃ ኣብ ኤርትራ ኮሌጅ ማሕበራዊ ስነ ፍልጠት ዓዲ ቀይሕ፣ ስነ ሰብ ወይ ኣንትሮፖሎጂን ስነ ጥንቲ ኣርኪኦሎጂን ዘጽንዕ እዩ። ጃህራይ ብቋንቋ ብሌን ኮኾብ ጽባሕ ማለት እዩ። ኣሜሪካን ውድብ መግቢ ዓለምን ናብ ኢትዮጵያ ዝልገስ ዝነበረ ረድኤት ደው ድሕሪ ምባሎም፣ ኣብ ትግራይ ጥራይ ኣብ ዝሓለፈ ሰሙናት ኣስታት 700 ሰባት ብዓጸቦ ከም ዝሞቱ ኣሶሺየትድ ፕረስ ሓቢሩ። እቲ ኣገልግሎት ዜና ንሰበ ስልጣን ህጹጽ ሓደጋ ክልል ትግራይ ብምጥቃስ ኣብ ዘቕረቦ ጸብጻብ፣ ረድኤት ኣብ ወርሒ መጋቢት ደው ካብ ዝብል፣ ኣብ ሰለስተ ካብ ሸውዓተ ዞባታት ናይቲ ክልል ብሰንኪ ዓጸቦ ዝሞቱ 728 ሰባት ከም ዝመዝገቡ ኣስሚሩሉ። እቶም ኣስታት 350 ካብቶም ግዳያት ብሰንኪ ኲናት ካብ መነባብሮኦም ዝተፈናቐሉ ተወላዶ ትግራይ ተዓቒቦምሉ ኣብ ዝርከብ ኣብ ሰሜናዊ ምዕራብ ናይታ ክልል ዘጋጠመ ምዃኑ ንኮሚሽነር ህጹጽ ሓደጋታት ኣቶ ገብረህይወት ገብረእግዚኣብሄር ብምጥቃስ እቲ ኣገልግሎት ዜና ኣመልኪቱ። ኣብ ኢትዮጵያ ብሰንኪ ኲናትን ደርቅን ኣስታት 20 ሚልዮን ህዝቢ ተጸባይ ረድኤት ክኸውን እንከሎ፣ ውድብ መግቢ ዓለም ነቲ ኣስታት 6 ሚልዮን ዝግመት ከም መግቢ ዝኣመሰለ መሰረታዊ ረድኤት ክዕድሎ ምጽንሑ ይግለጽ። እንተኾነ፣ ዝለዓለ ለጋሲት ረድኤት ዝኾነት ኣሜሪካ፣ ብሰበ ስልጣን ፈደራል፣ ክልላትን ኣዘዝ ሰራዊትን ተጠፋፊኡ ብዝብል ንኢትዮጵያ ዝወሃብ ረድኤት ደው ከተብሎ ከም ዝወሰነት ይዝከር። እቲ ንልዕሊ ክልተ ኣዋርሕ ተቋሪጹ ዘሎ ረድኤት ዝመጽእ ወርሒ ዳግም ክጅምር ተስፋ እኳ እንተሎ፣ ናብ ህዝቢ ኣብ ምዝርግሑን ምዕዳሉን ሰበ ስልጣን መንግስቲ ኢትዮጵያ ምትእትታዎም ከውሕዱ ውድብ መግቢ ዓለም ይላቦ። ብሪጣንያ ዜጋታት ኤርትራ ዝርከብዎም ሓተትቲ ዑቕባን ስደተኛታትን ናብ ሩዋንዳ ንምስጓግ ዘድልያ ገንዘብ ልዕሊ እቲ ኣብታ ሃገር እንተጸኒሖም ከተውጽኣሎም እትኽእል መጠን ምዃኑ ተገሊጹ። ነቲ ናይ ምምላስ መስርሕ ዝገምገመ ጸብጻብ መንግስቲ ብዝሓበሮ መሰረት፣ ሓደ ስደተኛ ናብ ሩዋንዳ ንምምላስ ንመንግስቲ ብሪጣንያ 169,000 ፓውንድ ወጻኢ ከድልዮ እዩ። በንጻር እዚ ክምለስ ዝነበሮ ስደተኛ ወይ ሓታቲ ዑቕባ ኣብ ብሪጣንያ እንተጸኒሑ፣ እቲ ወጻኢታት ብ63,000 ፓውንድ ከም ዝጎድል እቲ ጸብጻብ ኣመልኪቱ። ኣብዚ ዓመት እዚ ጥራይ ናብ ብሪጣንያ ካብ ዝኣተዉ ኣስታት 11,000 ስደተኛታትን ሓተትቲ ዑቕባን ናብ ሩዋንዳ ንምምላሶም ነታ ኤውሮጳዊት ሃገር ኣስታት 1.8 ቢልዮን ፓውንድ ወጻኢ ከድልያ እዩ። ብሪጣንያ ስደተኛታት ንምምላስ ዛጊት ምስ ሩዋንዳ ጥራይ እያ ስምምዕ ከቲማ ዘላ። ምስ ካልኦት ተወሰኽቲ ሃገራት እውን ተመሳሳሊ ስምምዕ እንተኸቲማ፣ ዝሓታ ወጻኢታት ካብዚ ዝተጠቕሰ መጠን ክልዕል ከም ዝኽእል እቲ መንግስታዊ ጸብጻብ የመልክት። ብሪጣንያ ስደተኛታት ናብ ሩዋንዳ ንምምላስ ወዲኣ እኳ እንተነበረት፣ ብምትእትታው ቤት ፍርዲ ኤውሮጳን ካልኦት ጉዳያትን ደው ክብል ከም ዝኸኣለ ይዝከር። እንተኾነ፣ እታ ሃገር ነቶም ካብ ዝሓለፈ ዓመት ወርሒ ጥሪ ኣትሒዞም ብዘይሕጋዊ መንገዲ ዝኣተዉ ስደተኛታትን ሓተትቲ ዑቕባን ናብ ሩዋንዳ ናይ ምምላስ መደባ ክትቅጽሎ ምዃና እያ ተእንፍት። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።